ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ክኣቱ። ኣብ ናይ ሎማዓንቲ መደበይ ጥኑሳት ደቂ ኣንስትዮ ጾታዊ ርክብ ክገብራ ዘይብለን መዓዝ ከም ዝኾነ ኣስፍሕ ኣቢልና ክንርኢ ኢና። ጥኑሳት ጾታዊ ርክብ ክገብራ ይፍቀደለን ዶ? እንተገይረንከ እንታይ ይፍጠር ዝብል ሕቶ ብሳይንሳዊ መረዳእታ ኣድጊፍና ክንርኢ ኢና። ጥኑሳት ደቂ ኣንስትዮ ናይ ጾታዊ ርክብ ስምዒተን ይጠፍእ ድዩ ዝብል ሕቶታት እውን ክንምልስ ኢና። ኣብ እዋን ጥንሲ ጾታዊ ርክብ ምግባር ምንጻል ጥንሲ የስዕበለን ዶ? ኣብ ዘይግዚኡ ንኽውለዱ እውን ክገብር ይኽእል እዩ ዝብል ሓሳባት ክህልወክን ይኽእል እዩ። እዘን ሓሳባት ልክዕ ድየን ዝብል ክንርኢ ኢና። መዓዝከ ጾታዊ ርክብ ምግባር ደው ክተብል ኣለዋ? ናይቲ ቆልዓ ናይ ጥንሲ ዕድመ ናብ ክንደይ ምስ በጽሐ እያ ደው ክተብል ዘለዋ ዝብል ሓሳባት ኣስፍሕ ኣቢልና ክንርኢ ኢና። እስካብ ናይ መደበይ ፍጻመ ሓቢርኩምኒ ጽንሑ። መደብና ናብ ብዙሓት ንኽበጽሕ ላይክ ጌርኩም ጀምርዎ። ንቻነልና ሓደሽቲ ዝኾንኩም ሳብስክራይብ ብምግባር ዝተፈላለዩ ናይ ጥዕና፣ ናይ ጾታዊ ርክብ ከምኡ እውን ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ይሓትት። ስድራ ንዝኾንኩም እንዳመስገንኩ ናብ መደበይ ክኣቱ። ፈለማ ጥኑሳት ደቂ ኣንስትዮ ጾታዊ ርክብ ክገብራ ይኽእላ እየን። ጾታዊ ርክብ ምግባር ኣብታ ኣዶን ኣብቲ ቆልዓን ምንም ዓይነት ሳዕቤን ኣየምጽእን። ማህፀንን ብልዕትን ክልተ ዝተፈላለዩ ነገራት እዮም። ጾታዊ ርክብ ዝግበር ብብልዕቲ እዩ፣ ክጠንሳ ዝኽእላ ድማ ብማህፀን እዩ። ስለ ዝኾነ እዘን ክልተ ነገራት ዝተፈላለያ ስለ ዝኾና ኣብ እዋን ጥንሲ ጾታዊ ርክብ እንተጌርክን ሳዕቤን የብሉን። ናብቲ ጥንሲ ንኸይበጽሕ ዝከላኸሉ ብዙሓት ነገራት ኣለዉ። ጥንሲ ክትሕዛ እንከለኽን ማህፀንክን ብብዙሓት ነገራት ዝተኸበበ እዩ ዝኸውን። ከምኒ ጭዋዳታት፣ ኣዕጽምትታት፣ ናይ ማህፀን በሪ፣ እዘን ኩለን ነገራት ነቲ ቆልዓ ይሕልዋ እየን። ስለ ዝኾነ ኣብ እዋን ጥንሲ ጾታዊ ርክብ ምግባር ይከኣል እዩ። እቲ ካልኣይ ነገር ጥንስቲ ሰበይቲ ናይ ጾታዊ ርክብ ድሌት የብላን ዝበሃል ሓሳብ ኣሎ። ፈለማ ሰለስተ ናይ ጥንሲ ስቴጃት ኣለዉ። ቀዳማይ ካብ ወርሒ 1 እስካብ ወርሒ 3 ዘሎ ናይ ጥንሲ ስቴጅ እንትኸውን፣ ካልኣይ ድማ ካብ ወርሒ 3 እስካብ ወርሒ 6 ዘሎ ናይ ጥንሲ ስቴጅ እዩ። እቲ ሳልሳይን ናይ መወዳእታን ናይ ጥንሲ ስቴጅ ድማ ካብ ወርሒ 6 እስካብ ወርሒ 9 ዘሎ ናይ ጥንሲ ስቴጅ እዩ። ስለ ዝኾነ ናይ ጥንስቲ ናይ ጾታዊ ርክብ ስምዒት ኣብዘን ስቴጃት ዝተፈላለየ እዩ ዝኸውን። ኣብተን ቀዳሞት 3 ወርሒ ዝተፈላለየ እዋን ናይ ሆርሞን ምውሳኽ ይህሉ እዩ። ምስዚ ተታሒዙ ድማ ናይ ጥንስቲ ናይ ጾታዊ ርክብ ስምዒት ሓቢሩ ይውስኽ እዩ። ኮይኑ ግና ኣብዚ ስቴጅ እዚ ዘሎ ጸገም እንታይ እዩ? ዝተፈላለዩ ናይ ሕማም ስምዒታት ኣለዉ፣ ከምኒ ዕውልውል ምባል፣ ቮሚቲንግ፣ ዝተፈላለዩ ምስ ጥንሲ ተታሒዞም ዝመጹ ጥዕናዊ ዝኾኑ ነገራት ኣለዉ። እዘን ምልክታት ናይ ጾታዊ ርክብ ስምዒተን ክቕንስ ይኽእል እዩ። ኮይኑ ግና ኣብዚ ናይ ጥንሲ ስቴጅ ናይ ጾታዊ ርክብ ስምዒት ይስምዐን እዩ። እቲ ካልኣይ ካብ ወርሒ 3 እስካብ ወርሒ 6 ዘሎ ናይ ጥንሲ ስቴጅ እዩ። ኣብዚ ስቴጅ እዚ ናይ ደመን በዝሒ ብ40% ይውስኽ እዩ። ስለ ዝኾነ ድማ ናይ ጾታዊ ርክብ ስምዒተን እውን ምስዚ ተታሒዙ ይውስኽ እዩ። ኣብዚ ግዘ ድማ እቲ ቆልዓ ብደንቢ ተመዓራርዩ ዝቕመጠሉ ግዘ ስለ ዝኾነ ካብ ወርሒ 3 እስካብ ወርሒ 6 እተን ቅድም ኢለ ዝሓበርክወን ናይ ሕማም ምልክታት ይጠፍኣ እየን። ማለት እውን ዕውልውል ምባል፣ ቮሚቲንግ ዝኣመሰሉ ምስ ጥንሲ ተታሒዞም ዝመጹ ናይ ሕማም ምልክታት ስለ ዝጠፍኡን ብ40% ናይ ደም በዝሐን ስለ ዝውስኽ፣ ምስዚ ድማ ተታሒዙ ናይ ጾታዊ ርክብ ስምዒተን እውን ይውስኽ እዩ። ኣብዚ እዋን ጾታዊ ርክብ ክትገብራ ትኽእላ ኢኽን፣ ምንም ዓይነት ጎናዊ ሳዕቤን የብሉን። እቲ ሳልሳይ ስቴጅ ካብ 6 እስካብ 9 ወርሒ ዘሎ ናይ ጥንሲ ስቴጅ እዩ። ኣብዚ ስቴጅ እቲ ጥንሲ ግጅፊ ዝውስኸሉ ግዘ እዩ። ሳይዝ ናይቲ ጥንሲ ብልዑል ዝውስኸሉ ግዘ ማለት እዩ። ምስዚ ተታሒዙ ድማ ናይ ምጭናቕ ስምዒት ክስምዐን ይኽእል እዩ። ንኣብነት ብሰላም ይወልድ ዶ ይኸውን ዝብል ሓሳብ ክሕዘን ይኽእል እዩ። ምስዚ ተታሒዙ ድማ ናይ ጾታዊ ርክብ ስምዒተን ክቕንስ ይኽእል እዩ። ኮይኑ ግና ኣብዚ ግዘ ዘይጭነቓ እንተኾይነን ኣብ ውሽጥኽን ሰላም እንተኾይንክን እስካብ ታሽዓይ ወርሒ ጾታዊ ርክብ ክትገብራ ትኽእላ ኢኽን። ኣብዝሓ ግዘ ኣብዚ ግዘ ናይ ጾታዊ ርክብ ድልየት የብለንን። ክትፈልጥኦ ዘለክን ግና ብጣዕሚ ትተኣማመኑ ሰብ ሓዳር እንተዘይኮይንኩም ብዘይ ኮንዶም ጾታዊ ርክብ ክትገብሩ የብልኩምን። ምስ ዝረኸብክንኦ ሰብ ብዘይ ኮንዶም ጾታዊ ርክብ ክትገብራ የብልክንን፣ ትኣምንዮ ወይ ከዓ በዓል ገዛኺ እንተዘይኮይኑ። እቲ ሳልሳይ ክትፈልጥኦ ዘለክን ኣብ እዋን ጥንሲ ጾታዊ ርክብ ምግባር ምንጻል ጥንሲ ከምጽእ ይኽእል ዶ፣ ኣብ ዘይእዋኑ ንኽውለድ ይገብር ዶ ዝብሉ ሕቶታት ኣለዉ። ነዞም መልሲ ክንህብ እንከለና ኣየምጽእን እዩ። ብዙሓት መጽናዕትታት ከም ዝሕብርዎ ጾታዊ ርክብ ምንም ዓይነት ሳዕቤን ኣየምጽእን፣ ናይ ምንጻል ጥንሲ ስግኣት የብሉን፣ ኣብ ዘይእዋኑ እውን ቆልዓ ንኽውለድ ኣይገብርን። ኣብ እዋን ጥንሲ ምስ በዓል ገዛኽን ጥንሲ ኣፈላላይ ክፈጥረልክን ይኽእል እዩ ዝብል ሓሳባት ኣሎ። ከም ድሌቶም ጾታዊ ርክብ ክገብሩ ስለ ዘይኽእሉ፣ ኮይኑ ግና ንዘሎ ነገር ግልጺ ኮይንኩም ክትዘራረብዎ ኣለኩም። ኣብ ትጠንስሉ እዋን ንኣዋርሕ ጾታዊ ርክብ ክገብር እንተዘይክኢሉ ኣብ በዓል ገዛኺ ዝመጽእ ሳዕቤን እንተሃልዩ ግልጺ ኮይንኩም ምዝርራብ ኣገዳሲ እዩ። ቅድም ኢለ ከም ዝሓበርኩልክን ጾታዊ ርክብ ምግባር ሳዕቤን የብሉን። ሓደ ሓደ ደቂ ኣንስትዮ ምስ ጠነሳ ኣብቲ ጥንሲ ጉድኣት ከብጽሕ ይኽእል እዩ ብምባል ጾታዊ ርክብ ክገብራ ይፈርሓ እየን። ኮይኑ ግና ምንም ዓይነት ሳዕቤን ስለ ዘይብሉ ኣብ ሓዳርክን እውን ጸገም ከየምጽእ ጾታዊ ርክብ ምግባር ሳዕቤን የብሉን ወይ ከዓ ግልጺ ኮይንኩም ክትዘራረቡ ኣለኩም። ኣብ መወዳእታ ክሕብረልክን ዝደሊ ጥንስቲ መዓዝ ጾታዊ ርክብ ጠጠው ክተብል ከም ዘለዋ ክሕብረልክን እየ። ብተደጋጋሚ ብብልዕትኽን ደም ዝፈሰክን እንተኾይኑ ጾታዊ ርክብ ክትገብራ የብልክንን። ኣብ እዋን ጥንሲ ብተደጋጋሚ ናይ ደም ምፍሳስ እንተጋጢሙክን ናብ ኢንፌክሽን ከምርሕ ስለ ዝኽእል ጾታዊ ርክብ ክትገብራ የብልክንን። ካሊእ ድማ ናይ በሪ ማህፀን ምኽፋት እንተጀሚሩ ጾታዊ ርክብ ክትገብራ የብልክንን። ነዚ ነገር እዚ ተመርሚርክን ኢኽን ክትፈልጥኦ ትኽእላ። እቲ ካሊእ ሓሳብ ድማ እቲ ቆልዓ ብናይ ማህፀን በሪ ጥቓ እንተተቐሚጡ ጾታዊ ርክብ ክትገብራ የብልክንን። ነዚ ነገር እዚ ብኣልትራሳውንድ ኢኽን ክትፈልጣ ትኽእላ። ኣልትራሳውንድ ምስ ተረኣኽን እቲ ቆልዓ ኣብ ናይ በሪ ማህፀን ጥቓ እዩ ዘሎ እንተተባሂልክን ጾታዊ ርክብ ምግባር ጸገም ከምጽእ ስለ ዝኽእል ጾታዊ ርክብ ክትገብራ የብልክንን። ካሊእ ምኽንያት ድማ ቅድሚ ሕዚ ብተደጋጋሚ ምንጻል ጥንሲ እንተጋጢሙክን ጾታዊ ርክብ ተዘይትገብራ ይምረጽ። ዝሓዝክንኦ ጥንሲ ካብ ሓደ ንላዕሊ እንተኾይኑ ጾታዊ ርክብ ክትገብራ የብልክንን። እዚአን ኩለን ምኽንያታት እንተሃሊክን ጾታዊ ርክብ ክትገብራ የብልክንን። ኮይኑ ግና ካብዘን ጸገማት ወጻኢ እንተኾይንክን ጾታዊ ርክብ ምግባር ምንም ዓይነት ጎናዊ ሳዕቤን የብሉን። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝክን ተስፋ ይገብር። መደብና ናብ ብዙሓት ጥኑሳት ንኽበጽሕ ላይክ፣ ሼር ግበርዎ። ሓሳብ ርእይቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና። የቐንየለይ።